ለዚህ ካበቃችን
بسم الله. أنا ገብረ ማርያም ንወለተ ሕይወት ሕጋዊ ጣዕት ቤተይ ምንቲ ክትኮነኒ በትየ ኣለኹ ምንቲ ዝብል ካብ ሎሚ ጀሚረ ኣብ ኩሉ ስርሓ ዝተኻእለኒ መጠን ኣብ ግዜ ሕማማን ጥዕናን ኣብ ግዜ ሓጎሳን ሓዘናን ምስኣ ክኸውን እየ መኺና ሰኒፋ ብምባል ንዙይ ዝመሰሉ ምኽንያታት ኩሉ ብትእዛዝ ልዑል እግዚኣብሔር ካብኣ ብሞት
ሳብስለን አጌርፋን ተትየ ተቀቢለየ አየሙ እዚውን አቅድም እግዚአብሔርን ኣብ ዝተቀደሰት ኦርቶዶክሳዊት ቤተ ክርስቲያን ጉባኤ ቃለ መሐላ ይሄድ ገብረ ማርያም ሕጋዊ ባዕልየተይ ምእንቲ ኮነኒ ተትየ ተቀቢለየ ኣለኹ ምእንቲ እዚውን ካብ ሎሚ ጀሚረ ብዝተኻለኒ መጠን ብስርሖ ኩሉ ክረበ እየ ኣብ ግዜ ሓዘኑን ሓጎሱን ኣብ ግዜ ጥዕንኡን ሕማሙ ምስኡ ክኸውን እየ ብትእዛዝ ልዑል እግዚአብሔር ካብኡ ብሞት እስካብ ዝፍለን ኣይገድፎን ተትየ ተቀቢለየ እየ ነዚኡ ኣብ ቅድሚ እግዚአብሔርን ኣብ ዝተቀደሰት ኦርቶዶክሳዊት ቤተ ክርስቲያን ጉባኤ ቃለ መሐላ ይሄድ بارت وملأ أبياتهم كل بركة ورسيهم وكل جديد بالدوان لدير فقعدك اسمع أنت مهاري ومزعام مهلا لك سبحانه سلاء عنك سبحانه ونبيات بكر آخرين زيت أو جاهلين وكالسان العادي كمسل ونسوك كما تعرف لنا الزنت الزيت وإيكم ويتصب ونطب وذا أخبرهم ولكن يهم عبدتك لما يندر آمين ويكون زي هو على سعر وسعر ويكون زي حدث نفسه مصرعون ومصنع عنه ويكون زي هو ومبارسنا عنه ويكون كل وسعر أو من نفس كل ذلك خصوصا بسكر وسبكين سؤال يوسف أو يعني قدوس أسكت قبل بسالك عقيدات الزيت سمين أسكتهم كهو سماوات جمراويان بإذن أنت إذن بارك لم تعقيدات الأسرار لهم كما نقول لا يعجبك وتكون عقل إلى الصدقة وكبر عقل وتكون عقل إلى بركة وقينا عنه وتكون عقل إلى السعة والبابي عنه وتكون عقل إلى السلام عنه وعدنا من كلمة من عقلته وأن تدركوا وكذا الأسر وسمع صلاتهم كما يكون هريتك لا عيبك الإحرام وأهل الغرية توسعنا لهم عنه بأهتك الجسر يتكسان عقل وكسال التوارد لا يمكن يعزها العصر الأمر ورسول العالم زي تتعرض عن العقيدة الشرعية يقول العقيدة على عنا المسامية أو على كل بعد الناس على كل أو على كل نصرها وأصل هذا كان يسعى وإسالتها لا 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 لا
Farisaውያን አይሁድ በያን
ወይቀርቡ ይክብሩ ለሲቷን በኩሉ ተአበሰት ለቱ አውሳ ወይገሩ ያለኩኑ በውስተ ኦሪት ከመ ዘፈጠሮሙ እግዚአብሔር በትጋት እሴን ወእሲተ ገብሮሙ ወኢያብ እነዚህ አሐደ ሥጋ እንከሰቼ የኮነ ክልኤተ አላ አሐዱ ሥጋ እሙንቱ ዘአስተጻመረ እግዚአብሔር ኢይፍትሕ በሰርጋችን ዕለት እንድትባርከን ጌታ ጠርተንሃል በእምነት ሆነን ከእናት ጋራ ከመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን በሰርጋችን ዕለት እንድትባርከን ጌታ ጠርተንሃል በእምነት ሆነን ከእናት ጋራ ከመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን በገሊላ መንደር እንደተገኘህ ና በኛ ድንኳንም ጌታ ስንጠራህ የጥሪ ወረቀት ልከናል እንዳትቀር አንተነ ክብራችን የቤታችን ፍቅር በሰርጋችን ዕለት እንድትባርከን ጌታ ጠርተንሃል በእምነት ሆነን ከእናት ጋራ ከመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋ
Thank you.
ፍስሐ
መርዓ
نور أنستي ونحوة بيد ولنا نبتنا بركة ديت ولنا جعل الله وجعل زيب أكيدان حدار المصرتون ناي قبر مريم ولتي وزيع الله ناي أبراهام ناي ساراي وللهم سلام بفقري ينوروا جعل الله نيسوس بسوس بالمال يوسف بسونا سلام محرتوني عزلنا سلام ينورنا ناي وت مجيج ولنا ناي أبراهامنا قدسان صلوتنا إننا قدسان نقول مريم بركات هديتنا يا مدهني عالم فرتن شرنتنا يفرينا ساعة ما عطي باركتنا يا قدسنا سلام الجميل وسلام الرسول جاء رام لا خاون نزل الزمان السلام القدس جوريل مناكم ومن يتزكى جاء من لك سألي سعادة بسم الله وولد ومنفس قدوس أحد أملاك بسم الله وولد ومنفس قدوس أحد أملاك بسم الله وولد ومنفس قدوس أحد أملاك بارك قدوس أملاك نزنت رزقك وزنت سبحانك وتعالى قدس لنا قدوس أملاك نزنت سمر لنا قدوس أملاك نزنت كما هيوت سمع እግዚአብሔር ለጸዋይ ድህን ወግዜ ኢየሱስ ክርስቶስ ስለ ኃጢአት የማዳት የማይሰራ ኃጢአት ያርታ ቤተ
ሙሽሪት ሙሽራው ልጆቿ ሙሽሪት ሙሽራው ልጆቿ በሥርዓተ ተክሊል ተዋቡና ሙሽሪት ሙሽራው ልጆቿ ሙሽሪት ሙሽራው ልጆቿ በሥርዓተ ተክሊል ተዋቡና ደስ አላት ቤተ ክርስቲያን በጣም ደስ አላት ደስ አላት ቤተ ክርስቲያን በጣም ደስ አላት ሙሽራው ልጆቿ ሙሽሪት ሙሽራው ልጆቿ በሰርጋችን ዕለት እንድትባርከን ጌታ ጠርተናል በእምነት ሆነን ከእናት ጋራ ከእመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን በሰርጋችን ዕለት እንድትባርከን ጌታ ጠርተናል በእምነት ሆነን ከእናት ጋራ ከእመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን በገሊላ መንደር እንደተገኘህ ና በኛ ድንኳንም ጌታ ስንጠራህ የጥሪ ወረቀት ልከናል እንዳትቀር አንተነ ክብራችን የቤታችን ፍቅር በሰርጋችን ዕለት እንድትባርከን ጌታ ጠርተናል በእምነት ሆነን ከእናት ጋራ ከእመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን ነይ ከልጅሽ ጋራ እመቤታችን እንድታሟይልን የጎደለውን ንገሪው ለልጅሽ ባዶ እንዲሞላ በረከት የእርሱ ነው ቤታችንን ይሙላ በሰርጋችን ዕለት እንድትባርከን ጌታ ጠርተናል በእምነት ሆነን ከእናት ጋራ ከእመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋ
ሰርጋችን ለአገልጋዮቹ ድንግል ንገሪያቸው ጠርተን እንዳናፍር ጋኖቹን ይሙላቸው። በሰርጋችን ዕለት እንድትባርከን ጌታ ጠርተንሃል በእምነት ሆነን ከእናትህ ጋራ ከእመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን በሰርጋችን ዕለት እንድትባርከን ጌታ ጠርተንሃል በእምነት ሆነን ከእናትህ ጋራ ከእመቤታችን ከመላእክት ጋር ና በሰርጋችን ከሐዋርያት ጋር ና በሰርጋችን ከወዳጆች ጋር ና በሰርጋችን ለወልድ ስብሐት ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ስብሐት ለእግዝእትነ ማርያም ድንግል ወላዲተ አምላክ ስብሐት ለመስቀለ እግዚእነ ኢየሱስ ክርስቶስ በክብሮቱ ይዘከረነ አመዳግም ምጽአቱ እያስተሐፈረነ ለሰብሖተ ስሙ ያንቀሐነ ወአምልኮቱ ያጽንዐነ እግዝእትነ ማርያም አዕርጊ ጸሎተነ ወአስተስሪ ኩሎ ኃጢአተነ ቅድመ መንበሩ ለእግዚእነ ለዘአብልዐነ ዘንተ ርስተ ወለዘአስተየነ ዘንተ ጽዋዐ ወለዘሠርዐ ለነ ሲሳየነ ወአራገነ ወለዘተአገሠ ለነ ኩሎ ኃጢአተነ ወለዘወሃበነ ሥጋሁ ቅዱሰ ወደሞ ክቡረ ወለዘአብጽሐነ እስከ ዛቲ ሰዓት ኮቴተ ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ጌታ ኮተሰባ ስለ እግዚአብሔር አምላክና ወተረበኩ እና ዝበላናዮ ሰተናዮ ናይ ህይወት ምግቢ ግበረልና መጋቢ ዓለማት መድኃኔ ዓለም ኢየሱስ ክርስቶስ ዝመገበና ናይ ህይወት ምግቢ ግበረልና እግዚአብሔር አምላክና ዝሓዳር ዚዩ ዝጋብቻ ዚዩ ዝሓሽዳር ዚዩ ከምቶም ናይ አቦታትና ቅዱሳን ናይ አብርሃም ናይ ይስሐቅ ናይ ያዕቆብ ቃል ኪዳን ዝባረኸ መድኃኔ ዓለም ናይ ደቅና እውን ይባርከሎም ይቀድሰሎም بسلام بفقري المرنا እግዚአብሔር አምላክና አባታትና አበው ቅዱሳን ጸሎትን ናይነና ወላይታ አምላክ ቅዱሳን ድንግል ማርያም አማላጅነት ለመድኃኔ ዓለም ምሕረትን ቸርነትን ይፈለየና ወስጋማ ይወረ እግዚአብሔር አምላክ ዝመጀመር ታዚን ፍጻሜ በሰላም በፍቅሪ የምረና አቡነ ዘበሰማያት ለዘውስ ቀደም ትምጻ መንግስት ገበ ከመቃድ ከመሰማ ከማሁ ሰአለ ለለለ ለደግለና አሳና ወጀጋና ከማነና ግዛ በሰላም ታን በዚሁ ስንሱታ ማለና ማለና ኩሉክ ስለዚያ ከይት መንግስት አይደሰው ለዓለም ዓለም ሰላም ቅዱስ ገብርኤል መልአክ ወልደ ማርያም ሰላም ለሽ ድንግል ወዲናጅ ወደምን መስላች እግዚአብሔር ጸዋው ሰላም ለጆርክ ታንተ ማኑስ በልኩ ይበርሰክ ተበስስ ሲቶን ዘጋዚ ያህል ለከጸልዩ ወሳሌ አው ፍቁር ወልደ ኢየሱስ ክርስቶስ ከመይስራኤልና ኃጣዊነ ኦ እግዚእ ኢየሱስ ክርስቶስ ሰራይ ኃጢአት የኃጢአተ ኩሉ ሕዝብ ከማይሰራ ኃጢአት እግዚአብሔር ይፍታ። እሺ እግዚአብሔር ይሃበልና መርዓውን መርዓትን ቆሙ ደሞ ናይ መርዓው መርዓት ቤተሰብ
ኣብዚ ቅዱስ ስፍራ ዝኾነ ዳስ ዘለና ዘለኹም ህዝበ ክርስቲያን ንሱ ቅዱስ ኣምላኽና ድሓን ሓዲራትኩም እንኳዕ ናብዚኡ ጽቡቕ ዝኾነ ራስ ጋማ ኣብፅሓና ኣብፅሓኩም እግዚአብሔር ኣምላኽና እዚ መርዓ ጎይታና ኢየሱስ ክርስቶስ ንባዕሉ ዝመሰለሉ ንሱ ከም መርዓዊ እታ ቤተ ክርስቲያን ደሞ ከም መርዓት እንዳተመሰለ ጎይታና ኢየሱስ ክርስቶስ ይመስገን ማለት እዩ። እዚዩ ቅዱስ ስለ ዝኾነ ክምሰል ተኻኢሉ እዩ። ንና ቅድስት ድንግል ማርያም እውን ብመርዓት ይምስላ ማለት እዩ። ቅዱስ ስለ ዝኾነ ክቡር ስለ ዝኾነ ማለት እዩ። ካብዚ ብላዕሊ ዝኸበረ ካብዚ ብላዕሊ ጽቡቕ ነገር የለን። ብሓቂ መርዓ ቅዱስ እዩ። ጎይታና መድሓኒትና ኢየሱስ ክርስቶስን ኣብ ኦሪት ዘፍጥረት ምዕራፍ 1 ጀለኻይ ወባረኮሙ ወይቤሎሙ ብዙሁ ወተባዝሁ ወምልእዋ ለምድር እግዚአብሔር ኣምላኽ ባረኾም ከምዚ እውን በሎም ነቲ ምድሪ ብዙሕሞ ተባዚሕኩም ምልእዋ ኢሉና ያ ኣምላኽና ጎይታና ኢየሱስ ክርስቶስ ናቦና ኣዳም ዝሃቦ ትእዛዝ ማለት እዩ። ክንባዛሕ ክንፈሪ እግዚአብሔር ኣምላኽ ፈቂዱ ዝሃበና እዩ። እዚ ደሞ እዚ ንምፍጻሜ መርዓ ዝካየድ ማለት እዩ። መርዓ ክካየድ ከሎስ እቲ ክባዛሕ ዝኽእል ካብ ቅዱስ ጋብቻ ካብ መርዓ እዩ እና እግዚአብሔር ኣምላኽና ባዕሉ ብትእዛዝ ናቦና ኣዳም ዝሃቦ ሕዚ እውን ከምኡ ኢሉ ዘሎ ዝነብር ማለት እዩ ቅዱስ መርዓ እና ብጣዕሚ ደስ ዝብል መርዓ ናይ ባዕሉ ስርዓት ኣለዎ። ብስርዓት እንድሕዳ ፈፂምካዮ ያው ልክዕ ብድንግልና ህይወት ምንባር ማለት እዩ። መርዓስ እንድሕዳ ብኽቡር ጋብቻ ኮይኑ ብድንግልና ህይወት ምንባር ማለት ይነግረና ቅዱስ መጽሓፍ ማለት እዩ እና እዞም ደቂ እዚኣቶም ብሓቂ ቦቱ ስርዓተ ቤተ ክርስቲያን ብተክሊል ብስጋህ ወደሙ እዮም ጋብቻኦም ጀሚሮም ዘለዉ። እግዚአብሔር ኣምላኽና እውን ቦቱ ቃሉ መሰረት ምስቶም ዝፈቶም ቃለይ ተኻይደ ወይ ቃለይ ኣቂመ ዝብል ቅዱስ ፍቃዱ ስለ ዝፍጽሙ እዩ። ጎይታና ኢየሱስ ክርስቶስ ምስ ዝፈቶም ዝፈቶም ዘዳለ ኣምላኽ ኣይኮነን። ነገር ግን ስርዓት ዘይምኽታል እዩ ዝፍቶን ዘይፍቶን እናገረሉ እምበር እግዚአብሔር ኣምላኽ ንፍጥረቱ ብሩህ ኣምላኽ ስለ ዝኾነ ዝጸልኦ ኮይኑ ማለት ኣይኮነን። ግን ክጽላእ ዝኽእል ዝጽላእ መንገዲ ስራሕ እንድሕር ሰሪሕካ ግን ትጽላእ ማለት እዩ እና እግዚአብሔር ኣምላኽና ናቦና ኣዳም ዝፈቶ ፍጥረት እዩ። ነገር ግን ስርዓት ስለ ዝሓለፈ ናብ ሓጢአት ስለ ዝወደቐ ተጸልዩ ማለት እዩ። እታፍቲ ክብሩ ተዋሪዱ ዝፍቶ ሰብ እንዳሃለወ ናፍቱ ዘይድለ ስለ ዝኸደ ስለ ዘፍረስ ሕጊ እግዚአብሔር ማለት እዩ። ሕጊ እግዚአብሔር ንሕረፊስና ደሞ ንሕና ካብ እግዚአብሔር ውፅኣት ንኸውን ንምዝ ናይ እግዚአብሔር ሕጊ ዝነብር ግን ኩሉ ግዜ ቅዱስ ኮይኑ ኩሉ ግዜ ክቡር ኮይኑ ዝነብር እሞ ብሓቂ ብተክሊል ስርዓተ ቤተ ክርስቲያን ዘይድገም ካልኣይ ግዜ ልካ ዘይሕሰብ ክህነት ጥምቀት ተክሊል እዚኣቶም ሓደ ግዜ ትፍጸም ማለት እዩ። ናይ ወዲ ሰብ ህይወት እዩ ተክሊል ማለትስ ብድንግልና ህይወት ነርካ ብዝጋሃወ ደሙ ምዝመስለካ ምስትመስለካ ምዝመስለኪ ምዝመስሎ ቃል ኪዳን ምፍጻሜ ማለት እዩ። ምስ ካልእ ድሓር ግዜ ዝግበር ነገር ኣይኮነን። ክሳዕ መጨረሻ ካብ ሎማዓንቲ ጀሚሮም ክሳብ ዘሎ ዕድሜኦም ሓቢሮም ያው ፍጻሜኡ ኣብቲ ሞት ስለ ዝኾነ ክሳዕ ዕለተ ሞቶም ሓቢሮም ክነብሩ ኣብ ደስታ ይኹን ኣብ ሓዘን ይኹን ኣብ ሕማም ይኹን ኣብ ጥዕና ይኹን ሓቢርና ክንነብር ኢና ኢሎም ኣብታ ቅድስቲ ዝኾነት ክብርቲ ቤተ ክርስቲያን ኣብታ ቅድሚ ምስዋዕ ኮይኖም ቃል ፈፂሞም እሞ እግዚአብሔር ኣምላኽ ብቃል ኪዳኖም ጸኒዖም ክነብሩ ናይ እግዚአብሔር በረከትን ረድኤትን ይፈለዮም። ያው እዚ ለኣንኻኽለኒ ምክንያቱ ሕፅረ ቢለውን ናይ ደብርና ስብከተ ወንጌል መዳን የለለው ብሓቂ እንታይ ይመስል ህይወትና ጽቡቕ ይኸውን ማለት እዩ። ብጥዕናና ይኹን ኣብ እግዚአብሔር መንግስቲ ሰማያት ናይ ምውራስ ይኹን ክልተ ነገርና ብነፍስና ብስጋና እሞ ያው እዚኡ ውስጥ ተበለሉ መዳን የለለው ሕፅር ዝበለ ንዓኻትኩም ንወጣታት ዝኸውን ትምህርቲ ጽቡቕ እዩ። ኣነ ግን ብጣዕሚ ደስ ይብለኒ ውሑስ ጋማ ይግበሮ እግዚአብሔር ኣምላኽ ጅማሮ ዝኒሄ ትጅማሮ ደሞ ናብ ምውላድ ናብ ክርስትና እግዚአብሔር ኣምላኽ የውቃዓልና ውሑስ ጋማ ይግበረልኩም። ዋዕደ ዝበለኩም ዋዕደ ዝበለሉ መንፈስ ቅዱስ አሐዱ አምላክ ደስ ኮለን ምንቲ መርዑ ከፈሉ ኣይን ወሐይ ካሕፅረየ ነገር ግን ናይ ዝዕለት ክብራት ስለመሆንኩም ስኻትም እውን ከፈሉ ፀገም ይብል ናይ ዝዕለት እንደባታት
ክቡር መርዓውን ክብርቲ መርዓትን እንደባ ብቆጽሊ ተዓጅቡ እንደባነቱ ከም ዝደምቕ ያው እዞም ዕምበባታት ተዓጅቡኩም ዘለኹም ብክልቲ ጾታ ክቡራን ዕረኽቲ እንኳዕ በጻሕኩም። ከምኡውን ነዞም ዕምበባታት እዚኦም እንታይ ዝበሃል ዝወለድኩም ተንከባኺብኩም ዘዕበኹም ናይ ክልቲኦም ወለዲ ኣሕዋት መሓት ቤተሰብ ፈተውቲ እንኳዕ ደስ በለኩም። ብዝኾነ ሰብኣውነት ብፍላይ ድማ ክርስቲያናውነት ሰብ ባህ ክብሎ ደስ ክብሎ ተሎ ምስኡ ኮንካ ምሕጓስ እዩ እሞ ናይዞም ናይ ዕለቱ ሰብቲ ሓጓስ ናይቲ ሓጓሶም ተካፈልቲ ንምዃን ኣብዚ ዝተሰብሰብኩም ካብ መምህርና መምህር ሙሴ ጀሚሩ ካህናት፣ ዲያቆናት፣ ምእመናት ዓብይ ንኡስ እንኳዕ ደስ በለና። እምበር መምህርና መምህር ሙሴ ትምህርቱ ይኹን ምርቆ ይኹን ምስጋና ይኹን ሁሉ ኢሎምዎ እዮም። ምናልባት ለበረከት ንዓይ ለበረከት ለኣክል ንዖም እውን ለምስክርነት ለኣክል ተዘይኮይኑ ኩሉ ወዲኦም ነይሮም እዮም እሞ ከም ዝፍለጥ ኣብ ዓብይ ዝኾነ ስራሕ ኢና ዘለና። እግዚአብሔር ኣምላክ ሕዚ እውን እቲ ንሰርሖ ዘለና ስራሕ ፍጹም ፍጹም ፍረ ክበፅሕ እግዚአብሔር ኣምላክ ይርድአና። እግዚአብሔር ካብ ጥንቲ ጀሚሩ ንሕና እንኾኖ ንሕና እንሰርሖ ሁሉ እሱ እዩ ናርአየና ናምሄረና መፅኡ ካብ ጥንቲ ተፈጥሮ ጀሚሩ ኣዳም ባዕሉ ደልዩ ሰበይቲ የረኸበን እግዚአብሔር እዩ ኣምፅእዎ ኣብ ሓድሽ ተፈጥሮ እውን እንተኾነ ኣምላክና መድሓኒና ኢየሱስ ክርስቶስ ብስጋ ተገሊጹ ኣብ ማእኸልና ዝተረኸበሉ ሰዓት ንእንትዳ መርዓ እሱ ይባሪኽዎ። ስለዚ መርዓ ማለት ኣብ ምድሪ ካብ ዘለው ቁም ነገራት ትልዓበየ ቁም ነገር ዝበሃል ታሃልዩ መርዓ እዩ ማለት እውን መውስዎ እዩ ክብል ደልየ መውስዎ እዩ። መውስዎ ኣብ ትሕቲ ፀሓይ ኣብ ልዕሊ ምድሪ ዘሎ ንሰብ ተባሂሉ እዩ ተፈጢሩ። ናይ መውስዎ ነገር ግን ለእግዚአብሔር እዩ። ምክንያቱ ብጥንተ ተፈጥሮ ሰብ ንእግዚአብሔር ከገልግል ፍጥረት ንሰብ ከገልግል እዩ ተፈጢሩ። ስለዚ ሰብ ዝፈሪ ድማ ካብ መውስዎ እዩ። እንድሕር ሰብ ለእግዚአብሔር ተፈጢሩ ስለዚ መውስዎ ናመን እዩ ናይ እግዚአብሔር እዩ። እዚ ማለት መውስዎ ማለት ብፍላይ ድማ ኦርቶዶክሳዊ መውስዎ ሕዚ ብዙሕ ገጽታ እንዲና እዩ ብዙሕ መልክዕ እንዲና ውፅናሉ። እዛ ኦርቶዶክሳዊት መውስዎ ወይ ስድራ ንምስራት እዚኣ ግን ናይ እግዚአብሔር እያ። ኣብ ምድሪ ዘላ መለኮታዊ ትካል ትበሃል እዛ ናይ ኦርቶዶክሳዊ ስድራ ማለት እዩ። ኦርቶዶክሳዊ ስድራ ክትስራሕ ተላ ክትምስረት ተላ ኣሜከላ ይብላን ተመስሪታ እውን እንተኾነ ዝተፍርዮ ፍረ ብሉፅ ዝኾነ ኣብ ዓለም ተወዳዳሪ ዘይብሉ እግዚአብሔር ቆላሕታ ዝገብረሉ እግዚአብሔር ባህ ዘብል ፍረ እያ ተፍሪ። ምክንያቱ ትካላት ብዙሕ ነገር የን ለፍርያ እዛ ትካል ኦርቶዶክሳዊ ስድራ ግን ሰብ እያ ተፍሪ። ስለዚ ሰብ ድማ እግዚአብሔር 6 መዓልቲ ሙሉእ ክፈጥር ተሎ ወርእየ እግዚአብሔር ከመሰናይ ናበለ ይመፅእ። ኣብ ሰብ በፂሑ ግን ከመጥቀ ሰናይ ብጣዕሚ ማለት እዩ። ብጣዕሚ ሰብ ማለት ናይ ፍጥረት ኣክሊል እዩ። ስለዚ እንድሕር ስድራ መውስዎ ሰብ ዝፈርየሉ ኮይኑ ብሓቂ እግዚአብሔር ትኩረት ገይሩሉ ሪኣ ብሕታዊት ኣብ ምድሪ ዘላ ትካሉ እያ እሞ ስለዚ ሕዚ እውን ብጣዕሚ ደስ ክብለና ዝግባእ ኦርቶዶክሳዊ ስድራ ኮይና ምስራቶም ዞም ደቅና ወለዲ ኣሕዋታሓት እንኳዕ ደስ በለኩም ብድጋሜ። ኣብ ሐዋርያ ቅዱስ ጳውሎስ ናብ ናይ ኤፌሶን ምእመናን ብዝለኣኾ መልእኽቱ ምዕራፍ 5 ካብ 21 እስካብ መጨረሻ ዘሎ ዝገርም ንፅፅር የነፃፅርዎ ነዚ መውስዎ እዚ ነዚ ስድራ እዚ ቅድሚ ሕዚ ብብሉይ ኪዳን ንእግዚአብሔር ብመርዓዊ ንቤተ እስራኤል ድማ ብመርዓት ይምስሎም ነይሩ። ኣብ ሓድሽ ኪዳን ግን መርዓዊ ብክርስቶስ መርዓት ብምእመን። ስለዚ ነታ ምእመን መርዓት ኢልዋ ነቲ መርዓዊ ድማ ክርስቶስ ኢልዎ። ለዚ ናይ መርዓትን መርዓውን ምዋሃድ ምፅማር ኣነ ብካሊእ ክምስሎ ይደለኹ ዓብይ ነገር እሞ ይብል። ኣነስ ብናይ ክርስቶስን ብናይ ቤተ ክርስቲያኑን ማለት እውን ብናይ ምእመን ማለት እዩ ተዋህደ ይምስል ኣለኹ። ሕዚ ኣብዚ ልቢ ክበሃል ዝግባእ
حونا محاري نبيت كريستيان منينر جبر مريم كريستوس نايزم منزي نايزم منزي مرعو نتخون نظام منزيا لجبرو استواصو لخفل مسواتي تفلتها نظام مرعات زي اخر كريستوس مسواتي يخيلو مسوات التي يخفيلو نزا مسرت خيال لك سدرا نزا تسامير خيات وايل خيال لك حفتنا اسكع مسوات مخفال نحدار مسوات تلخفل النيرو لبتن حدار يمترخبي نحدارو شنباي مسوات تخفل زقدس سونا تسامر يحزي من الوقت لبام تترخيو بسقا اسويزا هيبدل يلقدس كاو حليفو بنفسي بعد تجزاي كتفلت اللوا مهناتو نايدك اي مجمريا ممهر السايا نايدك اي هوت السايا إلو سويتو هايمانوتاوي استمرو كتفلت تزقدس نيرو إلوون أنا نا بعد تجزاي مبر نمان مكون أي خلن إلو بوشتن بدقن نزمت صبو فتناتات مسواتنا خافلة الحلف نيرو لبتن حداري مترخبي كريستوس جن نظام مرعات ممن مسواتي يخفي الله ስለዚህ እንድሕር ብክርስቶስ ተመሰልኻ ስኻውን ንስድራኻ ንሓዳርኻ እስካዕ መስዋዕት ምኽፋል እሙን ትኾነለካ ማለት እዩ ቤተ ክርስቲያንስ ከምሎሞ ይኹን እምበር ምእንቲ መርዓዊ ኣብ ክርስቶስ እንታይ ትገብር መስዋዕት ትኸፍል ሰማዕታት ክሳዶም ልሰይፊ መላእ ኣካሎም ለሓዊ ልህውል ነበሩ ምእንቲ መን እዩ ምእንቲ ክርስቶስ እዩ ምእንቲ ትመርዓዊኦም ምእንቲ ትርእሶም ክርስቶስ ሓፍትና እውን ከምኡ ምእንቲ መሓርግ ምእንቲ ገብረ ማርያም ክትብሊ እንታይ መስዋዕት ትኸፍሊ ብውሽጢ ይኹን ካብ ባዕልኺ ብደገ ይኹን ብሰብ ዝመፅእ ፈተናት ሃልዩ መስዋዕት ምኽፋል እዩ ምእንቲ መን ምእንቲቲ ክፋል ስጋኺ ስለዚ ሓዳር እንድሕር ምትሕልላይ ምትእምማን ምክኣል ሃልይዎ ልብተን ሓዳር ይህሊ እሞ ቤተ ክርስቲያን ነቕዓ ፈጢራ ይትምስርቲ ምናልባት ኣብ ዓለማዊ ሕጊ ተሪኢኹም لخونا وعلك تطلع تايل جبر من الوقت نايم قراط ويم نايم في اللاي مسل اللو يبقى الحقي بيتك سنة ويسرح اليوم يهلي عمل بالي يسرح بيتك سنة سلازي كتبتونو زي خناس وقاد أس بزبالة ناي خلتي أهم فقاد النار ناي ولد فقاد ناي خلتي أهم فقاد توحدوا النار جانا قلعو نأجل لك أهم تمزتلو أتي توحدو تفقري ناسات أما يغير مبر نالحلح الخدلو مغنيات يلن مو كم زد سامركم كم زوادكم اكزيابير بودتكمن بسمرتكمن يفتسمكم نعم باباكم فركن ريالو اكزيابير عملاك نافر يبتحكم بدقامي أو زي ترخب بمولو انكو عدس ولنا انكو عدس ولكم فتسم برهان يقولنا ቅዱስ ከብካብ ዝኾነ መጽኡ ዝባረኹ ናይኹም በረከት ንክሓድረና እንታይ እዩ ናብዚ መጽኢኹም ደኺልኩምና ኢኹም ማለት እዩ ኮይኑ ግን ዝሮ ዝሮ ለቤተ ክርስቲያን ናይ ኣገልግሎት ግዴታኹም ስለዝኾነ ድማ ያው መጀመርያ ብክርስትና ካብኡ ቃፂል ድማ ባዕልኹም ክርስቶስ ኣባፂሕኩም ያው ቅድስት ቤተ ክርስቲያን ባዕላ ክርስቶስ ኣባፂሓ ንስኻትኩም ኣገልገልታ ኮይንኩም ልዙ ከዚ እውን ናይ ግዴታኹም ስለዝኾነ እስካብ ፍጻሜ በፂሕኩም ኢኹም ማለት ካብዚ ቃፂል ድማ ብፅቡቅ ኣስተምህሮ صبوق بركة صبوق ريت فيكم نعيكم ما كوري حالنا يل بالله يا ودك ناون يا وخزي جمارو أبا تخونا ناقافرة كنري نيك بس فؤادي قبرنا خون لما إيلئي درو جن زي كدس قابل شازي لما يلسي هم تمام هرانا لا تقصوا صالحوا يا بزو كدس قابل شازي التمسرة قابل شا من يولد مالتي كدس يولد خلياتو أبقاس يولد نقص عدل قدر يولد أنا بركة ردي أزدلوا هسعى يقول ما ياو لكونتنا يقولون أي بحال أركبنا كاتون يلي ياو بركة كتحرق الخمس يخون ولا أحمر ستخون ولا جري اللي خوين جن ويا ساعتي تعيش من صبي سلا الخوان لكن باص حسنا لي عرف إنكم تلتسوتي الناس تبغى غيره تعرف الناس تبغى غيره خوين جن كبريا هذا يملوا الله يوم كذا ياو دك أنا وين ياو فرقهم لعنة تهمزير إلنا ስልከተ ወንጌል አቦታት አዴታት አሕዋት አሓት አላክ ቤት ምርሰንበት ብጽር ብዝበለጸ እንደገና ናይ ዝሎም ማዓንቲ ንጉስ ንግስቲ ክቡር መርዓዊ አተ መሓሪ ታደሰ ክብርቲ መርዓት ወይዘሪት ብላሹ መብራህቱ
ناز على زين كعوز حكم إنكو عدس بدنا إلنا كوزي حصر بالله نشتي مسجانا كقربيو سلزي أبوتاتنا لكون تيت كريستيان كم زفلت مستزمنة سجية بستراح تليخونا سنعي مودعته ونسلخونا كعصر 3 ساعات مشيت جميرهم اسكاو نقول يوم نقدر حضيرهمنا نعاتهم نشتي يعرف كنبلو من خلينا نعتاتهم تتكاتي نحزوم دقنا آلاتنا بيت مرسنوات سلالو نساتهم بزماري اسكاو توسن دقيقة ويم ساعات بمزمر قلقلنا يوم مالتين سلازي نساتهم كمسجن كلو نحنا هندقنا مساتهم لعلنا لا تقعنا نايز برهان تساتفتي بمخانا دستنا ناقلسنا لحوات خاتهم انقع أوزم علت زي أوسحكم إننا مسجنا كنا مسجنين أمك يارمنا كنا مسخلاتنا نخل بحرنا نخلاتنا الشيء هذا مزمور نزمرين أمو كاو نفتي زجيت كناتينا مالت لفت له المراجوري كما ينزل
መርአዊነ ይመስል ፀሐየ መርአዊነ ይመስል ፀሐየ መርአዊነ ይመስል ፀሐየ መርአዊነ ይመስል ፀሐየ ይመስል ፀሐየ መርአዊነ ይመስል ፀሐየ ይመስል ፀሐየ መርአዊነ ይመስል ይመስል ፀሐየ መርአዊነ ይመስል ፀሐየ መርአዊነ ይመስል ፀሐየ
መርዓትነ ትመስል ፀሐየ መርዓትነ ትመስል ፀሐየ መርዓትነ ትመስል ፀሐየ ትመስል ፀሐየ መርዓትነ ሁላትና ንዘምር ነመስግን ንዓልል ዕልም ትመስል ፀሐየ ትመስል ፀሐየ መርዓትነ ትመስል ፀሐየ ትመስል ፀሐየ መርዓትነ ትመስል ፀሐየ ክልኤሆሙ ይመስሉ ፀሐየ ክልኤሆሙ ይመስሉ ፀሐየ ክልኤሆሙ ይመስሉ ፀሐየ ክልኤሆሙ ይመስሉ ፀሐየ ይመስሉ ፀሐየ ክልኤሆሙ ይመስሉ ፀሐየ ይመስሉ ፀሐየ ክልኤሆሙ ይመስሉ ፀሐየ ክልኤሆሙ ይመስሉ ፀሐየ ይመስሉ ፀሐየ ክልኤሆሙ ይመስሉ ፀሐየ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ዘገብረ አብየ ወመንክረ ዘገብረ አብየ ዘገብረ አብየ ወመንክረ ዘገብረ አብየ ዘገብረ አብየ ወመንክረ ዘገብረ አብየ ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ዘገብረ አብየ ወመንክረ ዘገብረ አብየ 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 ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ዘገብረ አብየ ሁላትን ዘምር ነመስግን ንዓልል ክልኤሆሙ ዘገብረ አብየ ዘገብረ አብየ ወመንክረ ዘገብረ አብየ ዘገብረ አብየ ወመንክረ ዘገብረ አብየ ክካብ ኮነ ድምፀ እንዚራ ክካብ ኮነ ድምፀ እንዚራ ክካብ ኮነ ድምፀ እንዚራ ክካብ ኮነ ድምፀ እንዚራ ውስተ ቤተ እግዚአብሔር ውስተ ቤተ ውስተ ቤተ እግዚአብሔር ውስተ ቤተ እግዚአብሔር ከብካብ ኮነ ድምፀ እንዚራ ከብካብ ኮነ ድምፀ እንዚራ ከብካብ ኮነ ድምፀ እንዚራ ከብካብ ኮነ ድምፀ እንዚራ ውስተ ቤተ እግዚአብሔር ውስተ ቤተ እግዚአብሔር ውስተ ቤተ እግዚአብሔር ውስተ ቤተ እግዚአብሔር ከብካብ ኮነ ድምፀ እንዚራ ከብካብ ኮነ ድምፀ እንዚራ ከብካብ ኮነ ድምፀ እንዚራ ከብካብ ኮነ ድምፀ እንዚራ ውስተ ቤተ እግዚአብሔር ውስተ ቤተ እግዚአብሔር ውስተ ቤተ እግዚአብሔር ውስተ ቤተ እግዚአብሔር ሰናይ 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 ገይሩለይ ንዓይ ሰናይ ሰናይ ገይሩለይ ንዓይ ሰናይ ገይሩለይ ንዓይ መድኃኔዓለም ሰናይ ገይሩለይ መድኃኔዓለም ሰናይ ገይሩለይ ንዓይ መድኃኔዓለም ሰናይ ሰናይ ሰናይ
ሰናይ ጌሩልኝ ነዓይ ሰናይ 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 ጌሩልኝ ነዓይ ሰናይ ጌሩልኝ ነዓይ መድኃኒቴ ሰናይ ጌሩልኝ ነዓይ መድኃኒቴ ሰናይ ጌሩልኝ ነዓይ መድኃኒቴ ሰናይ ጌሩልኝ ነዓይ ጽቡቕ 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 ጌሩልኝ ነዓይ ጽቡቕ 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 ጌሩልኝ ነዓይ ጽቡቕ ጌሩልኝ ነዓይ መድኃኒቴ ጽቡቕ ጌሩልኝ ነዓይ መድኃኒቴ ጽቡቕ ጌሩልኝ ነዓይ መድኃኒቴ ጽቡቕ ጌሩልኝ ነዓይ መድኃኒቴ ወኮነ እሙነ ክልካበ ኮነ ዘወይነ ቤተ ቃና ዘወይነ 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 ቤተ ቃና በቃናዋ መንገድ በቃናዋ መንገድ ሰርግ ተደግሶ ወይኑ ተሰናቶ ራሱ ተቀድሶ ቀድሶ ዶንቺማ ስንጠራ ደቀ መዛሙርቱ ዘወይነ ኢየሱስና ማርያም ዘወይነ ማርያም እናቱ ዘወይነ ማርያም እናቱ ዘወይነ ዘወይነ ቤተ ቃና ዘወይነ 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 ቤተ ቃና ዘወይነ ሲበሉ ሲጠጡ ቤተ ቃና ዘወይነ ቤተ ቃና ሲበሉ ሲጠጡ እጅግ ደስ አላቸው አመናኛ ወይን እየጣፈጣቸው እልልታውም ደምቋል ሙሽራውም ቆርቷል ሰርጉ ለእንግዶቹ የበቃ መስሎታል የበቃ መስሎታል ዘወይነ ዘወይነ ቤተ ቃና ዘወይነ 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 ቤተ ቃና ዘወይነ ቤተ ቃና ዘወይነ ወይኑ በመካከል አለቀ ካህኑ አፍረው ተደበቁ አሳላፊ ሁሉ ማንም ሰው ሳይነግራት ይሄንን ተረታ ድንግል ልታማልድ ሄደች ወደ ጌታ ሄደች ወደ ጌታ ሄደች ወደ ጌታ ዘወይነ ዘወይነ ቤተ ቃና ዘወይነ ቤተ ቃና ዘወይነ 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 ቤተ ቃና ዘወይነ ዘወይነ ቤተ ቃና ዘወይነ ቤተ ቃና ዘወይነ ቤተ ቃና ዘወይነ ሀደስለ ሓንቲ
نكنبر حاليو نحيلهم بقالو كيف العليو بخامو كتشفر كخون معقرة زقات عديلهم كما ابراهام سارة كما ابراهام سارة زوين بيتك عنا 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 زوين هيوتهم كبار زوين كبزح سلامو زوين نكاكم دوكيما زوين نقول تعديمو زوين قلتو كتملي زوين بركة وهيبا زوين أقدس مرقو زوين دنقل ترخيبا زوين دنقل ترخيبا زوين بيتك عنا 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 زوين كرنك رخبو زوين حالي يوم تابنا زوين فتنا حاليفو زوين شرحنا جابيلو زوين بلمنا دنقل زوين بفقدنا يودا زوين نخبر باقيعهم زوين تخدينهم تعدا تخدينهم تعدا زوين بيتك عنا زوين بيتك عنا زوين بيتك عنا زوين عنا زوين هذا أملاك آمين شامعيلكم آمين እግዚአብሔር አምላኽና ናውዚ خور على سالة حنا እግዚአብሔር አምላኽና مستخبر يستمسكن يكون እሺ ብዝና ድማ ዓንቲ ናሕዋትና መርዓ ብምኽንያት ምግባር እሽተይ መወድስናትና ሰላም بسم آب إلى كجمر وداسي نأجا أستعلم نقدس سلاسي بسم آب إلى كجمر سلامتا نابزين زب سحنا ناي سلام وقويتا مرعات مرعوي كلنا بحدنت وقعات سحنا نوزعوي علت حجازي خادلي انت بلوا ولدو حسابك سمر حجزوني بصلوت نابل انت محزن بازنوت صلوتو سميرو صلمات رح يقولو نملاش رخبه حسابو تساخيلو كمزي ايو ممراص محاز فلطت بقال كيدان صنعخا تامينكا مركب كبري ابل علي كبري سلازي دلربت ملاش دس الوا كمزيلا تقنيت تايبلت هيوتي مليئو باخا بزفتوكا محاريه نسخا اخا محاري ملسي نايت صلوتي محاري زنبرك ساحز بينو انت اللي شيو حيوان عزم قلنو مرعات مرعاوي خبركم بنابرا هيوت دقري تسعنكم أبيت مقدس تهابوكم دقري زمسلو يقولون ولا توداداري إذ تكليل كمن ريو كابزي علماوي استفلا يمو تاريخي النجر بتعمي نقول هايو كابز حليفو هاجر اسمعيو وحلول النجاجر تبى بستملعة سر تمسيتو سمعو زرداء زمسكر الله فقري تحتنا مستوعالي تمسكن كل مناء مرعوي عدلنيا إخا ناي ولادي مرقات بحكي زحدركا برهان هيوتكا سلست عدلكا أميتنا مرعات أتي نفتوكي تسبيكي ناوانا نعي تلاعلكي أتي محاري تدسا زفكركي كوان استيفاليوتي زمرتكي محلا أبقد معزماتكي بغالة محلا خنزي بلكي كاب حزين زلالم فتيمة أحد جكي دقي من السخناتي أنا يوناتكي كبر مرعوينا أتا نفتوكا تسبيخا نوانا نعا تلعلكا أتا ملاش مبرهتو تفكركا
ካብ ተባዕትዮ ፈልያ እታ ዝመረፀትካ መሓላ መሓለት ኣብ ቅድሚ ኣዝማድካ ብቃለ መሓላ ከምዚ ትብለካ ካብ ሕዚ ንዘለኣለም ፈፂማ ይሓድገካን ደጊም ንስኻ ናተይ ኣነ እውን ናትኻ መብራህቲ ህልም ቦግ ኣብ ትብለሉ ከይፀንሐት በብደቂቓ ኣብ ትጠፈሉ ካብ ዝኩሉ ጣጣ መሓሪ ነፃ ኢኻ መብራህቲ ትኸደት ምላሽ ኣላትካ ተዓዲልካ ገዛኻ ኣትያ ምላሽ መብራትኻ ደጊም ፀልማት ኮነ ጭንቀት ሃደመ ካብ ህይወትካ መርዓዊና ብዘይ ምንም ግጥሚ እንትነብር ተኪዙ በይኑ እንተማርር ለሚ እንትኾን ፍቓድ ኣምላኹ ካብ ኣይተ መብራህቱ ረኸበ ግጥሙ መርዓት ዕድለኛ እኺ ንመሓሪ ዝዓደለኪ ናይ ወላዲ ምርቓት ብሓቂ ዝሓደረኪ መልኣኽ ዝመስል መሓሪ ብኽብሪ ዝሃበኪ እረ ኣነስ ገሪምካኒ ብሓቂ ገሪምካኒ መርዓዊ ሎሚ ኣጥዕምልካ ምስ መርዓትካ ብጣዕሚ መልኣኽ መሲልካ ትበርር ብከፊ ግን ዝነገረካ ዝብለካ እንተለኒ ሓደራ ብሰማይ ሓደራ ብምድሪ ሓሳብ ሓብሕባ ብፍቕሪ ኣንብራ ብኽብሪ ኣቲ መርዓት ኣድምፅን ክነግረኪ ኩልዓት ስለ ዝኾነ ንኣቦኖ ንመላእ ኣዝማድኪ ምስ ቁኑዕ ሰብ ፈጣሪ እንተንብረኪ ሎማዓንቲ ጥራሕ ዘይኮነስ ኩሉ ግዜ መርዓት ኢኺ መስተውዓሊት የዋህ ጥበብ ዝተመልኣ ብስራሕ ትምህርታ ኩሉ ዝምስክረላ መርዓዊ ክብሪ በዚሑልካ እዚኣ እትመስል መርዓት ስለ ዝረኸብካ ናይ ወለዲ ምርቓት ብሓቂ ዝሓደረካ እዚኣ እትመስል ኣበይ ከረኸብካ ነዛ መርዓት እንትወስዳ ብፍቕሪ ኣብዚ ሙቺ ስፍራ ኣንብራ ብኽብሪ ደጊም ተጠንቂቕካ ሓዛ መርዓዊና ክቡር ምላሽ ብረ እያ ሃየ ከይትስበር مرعوت لومي دس إلبوم قطعم بريو كم صحي مسكرم أنتي مرعوتنا اتي كاب زلبس كيو ناي فقري كابا اتي استوغنات اف كيو حدار محاري بزقبا أتنعيو مرعات ملاش أتن فتوكي هابتي بركة يتناب قزاخي كانيسا زبالة ولادي عدلخي محاري تحقازيت محاري نسخيخي هركوت مستوعالي يواه ناي سرح سب لبارهرو تحوت سوايو مسجون متواتي سب بيت كريستيان دقي ملو جزء تبغلو بسم الله أصنعو قال كيدانو أتمرعت وقعد سبالكم أتمرعت كبريز بزحالكم نا أبراهام سارة خوين حداركم نا جام هيوان خوين حداركم أبي الولادو نقائل حديكم تايك الزازبل صبوا أولاد وليدكم بابا ماما نمبالي أبقعكم قربان تكليل إزي خلو مكأنيات أريوت مكأنيات أرنت أغريوون يرو بزاحدة سلام إنه تسواسيبنا بحبر أمين نأملخنا يلن أموت السآنو نجر سلازخونات لبان سبيتي زوج سبايا كم تنفسخا كساب موت أفكر رافتويا بفقري حزا دقي مناتك أيا كريستوس كسع موت بيت كريستيان كم زفكرا كم زفوتويا كساب مودعتا بإمنة سنعة طعم أي أمو نايت عقستي فرا كمتي بفلمتخم كدمق في تسامخم بتقوم تسألوت يددق حصرخم ممتوات بقربان يجيت حدارهم كاب تعي بيتسب أجلتي مونوكوسات مرحتي هجر كهنات باباسات كم زوجو سلز فلت سلأي سنايات كم تأيو فتنات أجمات جمخا أمو كي تفتنكا تأجا يلين أب كريستنا بقال كدانكم تصنعو يهم كم زازوزو قويتانا جيزيو مليو زود التليفون ملو معلتو يفتاري مسكن اتي مرعى مليو كتبق ناي مرعتنا مرعى نخدمق حوات سقي بلافكم بتي كاب أملاك استهابكم زماري نايت ويب سرحكم سنبت مرتي تحوات أمس جنون أملاككم وسواك لكم كادك آدم ولويا كادك آدم ولويا كادك آدم ولويا
አዳምቱ የድሶ መራት ወትውሎቱ የድሶ መራት ወትውሎ ወልድው የቃልከ አዳም ወልድው የቃልከ አዳም ወልድው የቃልከ አዳም ወልድው የቃልከ አዳም ወትውሎቱ የድሶ ወልድው የቃልከ አዳም ወልድው የቃልከ አዳም ወልድው የቃልከ አዳም የድሶ መርዓት ወትውሎቱ የድሶ ሞራል ይንስ ይጣቕዒ እዞም ኣሕዋትና ክመፁ እዮም ግን ይንሶም እዩ ቃልከ አዳም ወልድው ቃልከ አዳም ወልድው ቃልከ አዳም መርዓት ይመስል ፀሐይ መራዊ ይመስል ፀሐይ ይመስል ፀሐይ መራዊ ይመስል ፀሐይ ይመስል ፀሐይ መራዊ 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 ይመስል ፀሐይ ይመስል ፀሐይ መራዊ ይመስል ፀሐይ ይመስል ፀሐይ መራዊ ይመስል ፀሐይ መራዊ ይመስል ፀሐይ ይመስል ፀሐይ መራዊ ይመስል ፀሐይ ከሌሆሙ ይመስሉ ፀሐይ ከሌሆሙ ይመስሉ ፀሐይ ከሌሆሙ ይመስሉ ፀሐይ ይመስሉ ፀሐይ ከሌሆሙ ይመስሉ ፀሐይ ይመስሉ ፀሐይ ከሌሆሙ ይመስሉ ፀሐይ ይመስሉ ፀሐይ ከሌሆሙ ይመስሉ ናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ድኻምካ ዝፃወር በርዘልና ዝእገዝ ፍጹም ከይንመውት ሕማምና ዝፍወስ ትጉዩ ጓሳና ፍጹም ዘይታኸስ ምሳና ወፊሩስ ምሳና ዝምለስ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት እስኪ ንዘክሮ ሓፍነትናዮ ህይወት ተስፋና ኣኽቲሙ ክንለስካ ኣብ ሞት ትማሊ ውሕዳት ሎሚ ኣጋት ኮይና ስራሕ ኣምላኽናዮ ኣይኮነን ካባና እግዚአብሔር ሓላዊናዩ ጓሳይናዮ እግዚአብሔር ሓላዊናዩ ጓሳይናዮ ኣብ በረኻ ኣብ ስደት በጊነት በራበር ጊዜና ኣኺሉ ሓድሽ ምሕራብ ንኽበር ህይወት ንረኽበሉ ምስጋና ነቕርብ ብሓባር ንስሙ
ኢየሱስ ክርስቶስ ሰላም ናይ ዓለሞ እግዚአብሔር ኢላዩ ኣብ በረኻ ኣብ ስደት እግዚአብሔር መርዓዊ ተፈስሑ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ ተፈስሑ ለና መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ መርዓት ተፈስሑ ተሓጐሱ ቤተ ሰው ኩልኹም ተሓጐሱ ቤተ ሰው ኩልኹም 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 ተሓጐሱ ቤተ ሰው ኩልኹም ቤተ ሰው ኩልኹም ቤተ ሰው ኩልኹም ቤተ ሰው ኩልኹም ተሓጐሱ ተፈስሑ መርዓት ወመርዓዊ ተፈስሑ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ ተፈስሑ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ መርዓት ወመርዓዊ ተሓጐሱ አመን ማለ ወርቅ አመን ማለ ወርቅ አመን ማለ ወርቅ አመን ማለ ወርቅ መርዓዊነ መርዓዊነ አመን ማለ ወርቅ መርዓዊነ አመን ማለ ወርቅ መርዓዊነ አመን ማለ ወርቅ መርዓዊነ አመን ማለ ወርቅ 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 መርዓዊነ አመን ማለ ወርቅ መርዓዊነ አመን ማለ ወርቅ መርዓዊነ አመን ማለ ወርቅ መርዓዊነ አመን ማለ ወርቅ አመን ማላዊት አመን ማላዊት አመን ማላዊት አመን ማላዊት መራትነ መራትነ አመን ማላዊት መራትነ አመን ማላዊት መራትነ አመን ማላዊት መራትነ አመን ማላዊት አመን ማላዊት አመን ማላዊት አመን ማላዊት አመን ማላዊት መርዓዊነ ሁላችን ዝምር መርዓዊነ አመን ማለ ወርቅ መርዓዊነ ማለ ወርቅ መርዓዊነ አመን ማለ መርዓት መርዓዊ መርዓት መርዓውን መርዓውን መርዓትን መርዓውን መርዓትን መርዓውን መርዓትን ናውዚ ዕለት እንኳ ዓፀሐኩም ናውዚ ዕለት እንኳ ዓፀሐኩም ናውዚ ዕለት እንኳ ዓፀሐኩም ናውዚ ዕለት እንኳ ዓፀሐኩም መርዓውን ካነ ወረደ ብርሃነ ላይለ መርዓዊ ወረደ ብርሃነ ላይለ መርዓዊ ላይለ መርዓዊ ወረደ ብርሃነ ወረደ ብርሃነ ወረደ ብርሃነ ወረደ ብርሃነ
ብርሃን ላይለ መራዊ ላይለ መራዊ ወረደ ብርሃን ላይለ መራዊ ላይለ መራዊ ወረደ ብርሃን ወረደ ብርሃን ወረደ ብርሃን ወረደ ብርሃን ወረደ ብርሃን ላይለ መራዊ ላይለ መራዊ ወረደ ብርሃን ላይለ መራዊ ላይለ መራዊ ወረደ ብርሃን ዘምሮ ለመራዊነ ዘምሮ ዘምሮ ለመራዊነ ዘምሮ ዘምሮ ለመራትነ ዘምሮ ዘምሮ ለመራዊነ ዘምሮ ዘምሮ ለመራትነ ዘምሮ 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 ለመራዊነ ዘምሮ ዘምሮ ለመራትነ ዘምሮ ዘምሮ ለመራዊነ ዘምሮ ዘምሮ ለመራትነ ዘምሮ ዘምሮ ለመራዊነ ዘምሮ ዘምሮ ለመራትነ ዘምሮ ዘምሮ ለመራዊነ ዘምሮ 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 ለመራትነ ዘምሮ ዘምሮ ለመራዊነ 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 ዘምሮ ለመራትነ ዘምሮ ዘምሮ ለንጉሥነ ዘምሮ ዘምሮ ለአምላክነ አምላክነ ዘምሮ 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 ለአምላክነ ዘምሮ ዘምሮ ለንጉሥነ ዘምሮ ወረደ ከመዘይ እሳት መንፈስ ቅዱስ ወረደ ወረደ ከመዘይ እሳት ላይለ መራዊ ወመራት ላይለ መራዊ ወመራት ላይለ መራዊ ወመራት ላይለ መራዊ ወመራት ወረደ ከመዘይ እሳት መንፈስ ቅዱስ ወረደ ወረደ ከመዘይ እሳት ላይለ መራዊ ወመራት ላይለ መራዊ ወመራት ላይለ መራዊ ወመራት ላይለ መራዊ ሰነይቺ ወጥከ አድምቲ ጥቀ ሰነይቺ ሰነይቺ ወጥከ አድምቲ ስሙረ መክበት ስሙረ መክበት ስሙረ መክበት ስሙረ መክበት ይመስል ይመስል ቆመች ስሙረ መክበት ስሙረ ስሙረ መክበት ስሙረ መክበት ይመስል ይመስል ቆመች ጥቀ ሰነይከ ሰነይከ ወጥቀ አድምከ ጥቀ ሰነይከ ሰነይከ ወጥቀ አድምከ መክበት ስሙረ መክበት ስሙረ መክበት ስሙረ መክበት ይመስል ይመስል ቆመት ስሙረ መክበት ስሙረ መክበት ስሙረ መክበት ይመስል ትወድሶ መራት ወትሞ ትወድሶ መራት
ወትብሎ ወልደሆየ ቃልከ አዳም ወልደሆየ ቃልከ አዳም ወልደሆየ ቃልከ አዳም ወልደሆየ ቃልከ አዳም ተወድሶ መርዓት ወትብሎ ተወድሶ መርዓት ወትብሎ ወልደሆየ ቃልከ አዳም ወልደሆየ ቃልከ አዳም ወልደሆየ ቃልከ አዳም ወልደሆየ ይወርዱ መላእክት መላእክት ይወርዱ አበው ሊቃነ መላእክት ይበለ ሶበሰ ይወርዱ መላእክት መላእክት ይወርዱ አበው ሊቃነ መላእክት ይበለ አልቦሙ ድምፀ ወአልቦ አሰረ